ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል። ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ምስ ዝነበሮም ሓይሊ መስተ ኣወናዊናቶም ጥራይ ዘይኮነ፣ ተባዕታዊ ስምዒቶም ክቆጻጸርዎ ስለ ዘይከኣሉ ግና፣ ሓደ ጥበብ ምሂዞም። ናብ ዓይኒ ምድሪ ከእትውዋ ብምሕሳብ ከኣ፣ ከም ብሓድሽ ናብኣ ተመሊሶም። ዝማም ጓለይ፣ እዚ ሽቓቕ ረሲሑ ስለ ዘሎ፣ ንዒ ማይ ከዓውሉ። ኢሎማ፣ ማርያም መታን ከይትሰምዖም ድምጾም ኣትሕት ኣቢሎም። ክረስሕ ከም ዘይክእል ርዱእ እኳ እንተነበረ፣ ዝማም ንእከይ ሓሳቦም ስለ ዘይተገንዘበቶ፣ ግርህ ኢላ ተበገሰት። ኣብ ዓይኒ ምድሪ እትው ክትብልን ደድሕሪኣ ስዒቦም። ልብ ወለድ ዛንታ ሮዛን ሰሌን። ሻሙናይ ክፋል። ኣብ ዓይኒ ምድሪ እትው ክትብልን ደድሕሪኣ ስዒቦም ብቕልጽማ ለቐብ ከብልዋን ከኣ ሓደ እዩ ነይሩ። እኩይ ፈተነኦም ቅድሚ 3 ዓመት ኣብ ልዕሊኣ ንዝተፈጸመ ኣራዊታዊ ግፍዒ ገብረ ወልዲ ስለ ዘዘኻኸራ ኸኣ ከም ቅጽበት ናብ ነብሪ ተቐይራ። ኣሎ ዝበሃል ሓይላ ተጠቒማ ድማ ፈንጺጋቶም። ኣብ ክሽነ ኣትያ ማዕጾ ብውሽጢ ምስ ሸገጠቶ ኸኣ ኣብ ድኳ ኮፍ ኢላ ኣብ ከቢድ ሓሳብን ጭንቀትን ተዋሒጣ። ማርያም ዝማም ኢላ ክሳዕ እትጽውዓ ኸኣ ኣእምሮኣ ከም ሕሱም ኣጨኒቓ። በቲ ፍጻሜ ሓንጎላ ተናዊጹ፣ ሙሉእ ለይቲ ሕስብ ድሕሪ ምሕዳር ከኣ ጉልበታ ሸይጣ ትነብረሉ ቦታ ከም ዘይትስእን ብምትእምማን ከኣ ሕሳባ ተቐቢላ ካብታ በዓቲ ኣጋንንቲ ኮይና ዝተራእየታ እንዳ ማርያ ሓንሳብን ንሓዋሩን ክትገላገል ቁርጺ ሓሳብ ገይራ። መሬት ምስ ወግሐ ናብታ ኣብ ቤተ ክርስቲያን ኮምቦኒ ንድኻታት ብምሕጋዝ ከምኡ እውን ንመንእሰያት ትምህርቲ ስፌት ክዳን ብምሃብ ፍልጥቲ ዝነበረት ሶር ካተሪና እትበሃል ኢጣልያዊት ድንግል ከይዳ ኸኣ ሽግራ ብሰፊሑ ኣዕሊላታ። ሶር ካተሪና ኣብ ኤርትራ ንኣስታት 20 ዓመታት ከም ተራ ድንግልን ሓላፊትን ዘገልገለት ጽይፍ ዝበለት ትግርኛ እትዛረብ ርህርህቲ ጓል ማሕበር ኮምቦናውያን እያ ነይራ። ነቲ ዘሕዝን ታሪኽ ዝማም ምስ ሰምዐት ከኣ ኣዝያ ስለ ዝደንገጸት፣ ድሕሪ ሓደ ሰቲ ማና ናብዚ ንዒ ዝማም፣ ኖን ፓውራ ኣነ ስራሕ ክረክበልኪ። ኢላ ኣፋነወታ። ዝማም ዕድላ ኣጸቢቕዎ ኣብ ሰሙኑ ምስ ሲኞር ፍራንኮ ዝበሃል ኣብ ቲራቮሎ ዝነብር ኢጣልያዊ ወናኒ ፋብሪካ ከም ሰራሕተኛ ጽሬት ክትቁጸር ተሰማሚዓ ተመሊሳ። ንጽባሒቱ ኸኣ ድሕሪ ብዙሕ ታዕታዕ ነቲ ዘይጠቅም ውህሉል ሕሳባ ተቐቢላ ካብ እንዳ ማርያ ጠቕሊላ ተፋንያ። እቲ ሓድሽ ናይ ስራሕ ቦታኣ ምብራቕ ካብ መደበር ቃኘው ማለት መዓስከር ደንደን ኣብ ዘሎ ከባቢ ናብ ጽርግያ ዝጥምት ብዕምበባታት ዘጌጸ ግሩም ቪላ እዩ ነይሩ። እንዳ ማርያ ነቲ ግሮሰሪ ሓዊስካ ገፊሕ እኳ እንተኾነ፣ ምስ እንዳ ፍራንኮ ክነጻጸር እንከሎ ግና ናይ ሰማይን ምድርን ፍልልይ ነይርዎ። ዝማም ኣብቲ መጀመርያ ብስፍሓት ናይቲ ቪላ ኣዝያ ዘይሰንበደት ኣይኮነትን። የግዳስ ካብቶም መርወይት ጾታዊ ስምዒቶም ክገብርዋ ሃርጎምጎም ዝብሉ ዝነበሩ ጽያፎም ዘይከተቱ ዓማዊል ማርያ ርሒቓ ከይተሸቑረረት ብሰላም ክትነብር ስለ ዝመረጸት ኣይጸላእቶን። እቲ ዘሕለፈቶ ከልበትበትን ሓሳረ መከራን ዝመልኦ ህይወት ምስቲ መስተርሆት ዝመልኦ ሓድሽ ሃዋህው ከተነጻጽሮ እንከላ ኸኣ ልክዕ ኣብ ገነት ዝሰፈረት ኮይኑ እዩ ተሰሚዕዋ። እዚ ኮይኑ ከብቅዕ ግና ኣብ እንዳ ስኞር ፍራንኮ ዝነበረ ጻዕቂ ስራሕ ቀሊል ግምት ዝወሃቦ ከም ዘይነበረ ኣይትኽሕዶን እያ። ምኽንያቱ እቲ ንጣር መንገፍ ክርከቦ ዘይድለ መስመስ ዝብል ምድሪ ቤት መዓልታዊ ክጸርን ክንገፍን ነይርዎ ጥራይ ዘይኮነ፣ ሰይቲ ፍራንኮ ጸጸኒሓ ብጻዕዳ መሃረብ ብምድራዝ ብግቡእ ጸርዩ ምህላው ትቆጻጸር ነይራ። ኣብ ርእሲ እዚ መረጼን ናይቲ መወዳእታ ዘይብሉ ነዋሕቲ መሳኹቲ ካብ መስትያት ንላዕሊ ክሳዕ ዘንጸባርቕ ምውልዋል፣ ማእለያ ዘይብሉ ክዳውንቲ ምሕጻብን ምስትራርን ሕቖኻ ዝሰብር ከቢድ ዕማም እዩ ነይሩ። ይኹን እምበር እቲ ስራሕ ርቡሕ ደሞዝ ነይርዎ ጥራይ ዘይኮነ፣ ሓንሳብ ስራሕ እንተወዲኣ ኣዋዲ ዘይብላ ከተዕርፍ ትኽእል ስለ ዝነበረት መስተርሆ ዝረኸበትሉ ናይ ስራሕ ቦታ እዩ ነይሩ። ልዕሊ ኩሉ ግና ብሸነኽ ጸጋም ናይቲ ቪላ ዝነበረት መጠነኛ ስፍሓት ዝነበራ መንበሪ ክፍሊ ካብ ናይ ክራይ ገዛ ክፍሊትን ናይ ማይ ኤሌክትሪክን ዋጢጥ ገላጊላታ ጥራይ ዘይኮነ፣ ካብ ፈርኔሎን ፈሓምን ኣናጊፋ ብናይ ጋዝ እቶን ምግቢ ኸትሰርሕ ኣኽኢላታ። ስለዚ ኸኣ እንዳ ፍራንኮ ንዝማም ቅሳነት ዝረኸበትላን ሸይጣን ዘይብላ መኣድያ ነይራ። ዝማም ኣብ ኣስመራ ራብዓይ ዓመታ ሒዛ ከተብቅዕ ናብ ስድራኣ ገንዘብ ይኹን ደብዳቤ ልኢኻ ኣይትፈልጥን ነይራ። ጨካን ወይ ነፋግ ስለ ዝነበረት ግና ኣይኮነን። ብኣንጻሩ ብዛዕባኦም ካብ ምሕሳብ ዓዲ ውዒላ ኣይትፈልጥን ነይራ። ሓደ ሓደ ግዜ ብፍላይ ንወላዲታ ክትዝክር እንከላ መተርኣሳ ብንብዓት ይትርክስ ነይሩ። ባህሪ ስራሓን ማርያን ግና ምስ ሰብ ክትላለን ኣዝማድ እንተ ነይሮማ ኸኣ ሃሰስ ክትብልን ዕድል ዘይህብ ብምንባሩ ንስድራኣ ብኸመይ መገዲ ገንዘብ ክትሰደሎም ከም እትኽእል ፈጺሙ ሓርቢትዋ። ዕረፍቲ ሓቲታ ብኣካል ክትበጽሖም ከኣ ከቶ ዝሕሰብ ኣይነበረን። ኣራዊታዊ ጭካነ ገብረ ወልድ ስለ ዝረኣያ ኸኣ ክትሓስቦ ኸላ ጥራዩ ሰብነታ ግንብንብ ዝብላ ነይሩ። ስለ ዝኾነ ኸኣ ህይወታ ብዘይካ ሰንበት ሰንበት ናብ ቤተ ክርስቲያን ምኻድን ካብ ዝቐረበ ድኳን ዘድልያ ነገራት ምዕዳግን ኣብ ውሽጢ እታ ትሰርሓላ ቀጽሪ ዝተሓጽረ እዩ ነይሩ። ዝርከቡ ናይ ዕረፍቲ ግዜኣ ኸኣ ላኻን ድርቅን ሒዛ በቲ ቐጢን ድምጻ ክንዲ ዝሓሚመሉ ንዘይምላ ፍቕርየይ ከም ነጸላ ዝሃርቅ ከም ቆጽሊ ሓራርየ። ትብል እሞ ቁሩብ ጽንሕ ኢላ ኸኣ እቶቡስ ተሰቒለ ንዓድና ነቒለይ እናበለት ብምድራፍ መብልዒ ቁርስን ኣገልግልን ክትሰፊ ተሕልፎ ነይራ። ኣብ መበል ካልኣይ ዓመታ ከም ኣትክልተኛ ዝሰርሑ ዝነበሩ ሽማግለ ሰብኣይ ጥዕና ስኢኖም ስራሕ ምስ ገደፍዎ ኣማሲኦም መዓሾ ዝበሃል ከደራይ መንእሰይ ተኪእዎም። መዓሾ ምስ ኣትክልቲ ኣዝዩ ፍሉይ ፍቕሪ ዝነበሮ ኮይኑ ንኣትክልቲ ዳርጋ ከም ደቂ ሰብ ቆጺሩ ከዘራርቦም ዝፍትን ሰብ እዩ ነይሩ እንተተባህለ ዝእመን ዘረባ እዩ። ስለ ዝኾነ ኸኣ ምዱብ ስርሑ ኣብ ፋብሪካ መስተ ፌኒል ክንሱ ኣብ ትርፊ ግዜኡ ብብሽክለታ እናተመላለሰ ኣብ ሰሙን ክልተ ግዜ ነቲ ዕሙር ዕምባባታትን ኣትክልትን ማይ የስትዮ፣ ይቕምቅሞን ይኹስኩሶን። ጸሓይ ብርትዕ ኣብ ዝብለሉ እዋናት ከኣ ኣብ መንጎ ቅልቅል እናበለ ማይ ፊፍፊፍ ከብለሉ የምሲ። ብኸምዚ ኸኣ ኣብ ብርክት ዝበለ ናይ ጻዕዱ ቪላታት ኮለል እናበለ ተደራቢ ስራሕ ይዓምምን ድራር ዕለቱ ይምእርርን ነይሩ። ካልእ ጸገሙ ገዲፍካ ኸኣ ህይወቱ ብጽቡቕ ይኣሊ ነይሩ። መዓሾ ማእከላይ ዝቑመቱ፣ ሰብነቱ ጽምእ ኢሉ ቀጢን ገጹ ኮይኑ፣ ኣብ መበል 12 ዓመቱ ድሕሪ ሞት ኣቦኡ ካብ ዓዲ ናብ ኣስመራ ብምምጻእ ኣብ ዘጋጠሞ ስራሕ እናተዋፈረ ብጽፍሩ ዓብዩ። ሕዉስን ተዋዛያይን ስለ ዝነበረ ኸኣ ምዝማም ምዉቕ ሌላ ክፈጥር ግዜ ኣይወሰደሉን። ኣብ መበል ሳልሳይ ወርሑ ኸኣ ኣብ ገዛኣ ክኣቱን ሻሂ ክሰትን ጀሚሩ። ዝማም ብወገና ምስቲ ዝነበራ ጽምዋ ባህጊ ሰብ ነይርዋ። ንመጀመርያ ግዜ ትኣምኖን ደስ ኢልዋ ተዕልሎን መንእሰይ ስለ ዝረኸበት ከኣ ድሕረ ባይታኣ ብዝርዝር ገሊጻትሉ። ምቅርራቦም ግን ኣብኡ ኣይተሓጽረን። ከም ሓንቲ ቁልዕነታ ከይጸገበት ፈተና ዓለም ዘርከባ መንእሰይ መጠን ጸወታ ክትፈቱ ባህርያዊ እዩ ነይሩ። ካብዚ ዝተበገሰ ኸኣ መዓሾ ሻምብቆ ማይ ብምሓዝ ነቶም ካብ ህይወቱ ፈልዩ ዘይጥምቶም ኣታኽልቲ ማይ ከስቲ እንከሎ ኣብ ማዕድኡ ደው ኢላ፣ "መዓሾ ርእሲ ብራሾ!" ትብሎ። ንሱ ድማ ሻምብቆ ማይ ናብኣ ገጹ ጠውዩ ገጭቡ ይሓድጋ። ሽዑ፣ "ጓል ሰራይ! ዋ፣ ጽናሕ፣ ንዓኻ እንተዘይኮይነሲ ኣይኣነን እየ። ጽናሕ ደኣ።" እናበለት በእዳዉ ሒዛ ሕነ ክትፈዲ ሕጊት ትብል። ብሓይሊ ክትዳረጎ ስለ ዘይትኽእል ግና ኣፍ ልባን ዝባናን ክሳዕ እትጅብጅብ የጠልቅያ። ኢዱ ትነኽሶ፣ ብጽፍራ ትብሕጭሮ፣ ኣብ መወዳእታ ኸኣ እናሰሓቐት ብምህዳም ኣብ መደቀሲ ክፍላ ትዕቆብ። ብኸምዚ ኸኣ ንመጀመርያ ግዜ ሓቀኛ ናይ ንእስነት ህይወት ከተስተማቕርን ጥዑም ግዜ ከተሕልፍን ጀሚራ። ርክብ ናይዞም ክልተ መንእሰያት ግና ኣብኡ ኣየብቅዐን። ካብ ምጥዋይ ኢድን ምድጉዳግን ሓሊፉ ብዘገምታ ናብ ምትሕልላይን ምዉቕ ፍቕርን ሰጊሩ። ብዘይ ሓደ ነገር ኣዋርሕ እኳ እንተሓለፈ፣ ኣብ ልቢ ነፍሲ ወከፎም ፈኸም ዝብል ዝነበረ ፍቕሪ ግና በብቑሩብ ዕንጨይቲ ወሲኽካ ከም ዘንበድበድካዮ ሓዊ ናብ ብርቱዕ ሃልሃልታ ተቐይሩ። ኣብ ከምዚ ኩነታት ደፊሮም ብቓል እኳ እንተዘየምለቕዎ፣ ኣብ ውሽጢ ኣካላቶም ባርዕ ተኻዒዎም ግና ብስጋ ክራኸቡ እምብዛ ይህንጠዩ ከም ዝነበሩ ኣብ ገጽ ነፍሲ ወከፎም ይንበብ ነይሩ። ምቹእ ኣጋጣሚ ግና ኣይረኸቡን። ኣብ መወዳእታ ወርሒ ታሕሳስ፣ ሲኞር ፍራንኮ ሓድሽ ዓመት ኣብ ዓዱ ከሕልፎ ምስ በዓልቲ ቤቱ ናብ ዓዲ ጥልያን ስለ ዝገሸ ኸኣ፣ ኣብ ሰሙኑ ልደት ኮይኑ መዓሾ፣ ደርሆ፣ እንጌራን ኣረቅን ሒዙ መጺኡ። ምሳሕ በሊዖም ኣረቂ ምስ ለሓፉ ኸኣ ዝማም፣ "እዋይ፣ ትኽስ እምበር" ኢላ። ኢላ ኣብ ዓራት ጎቦ ኮይና፣ ንመዓሾ ንምርስሳን ዝኣለመቶ ተንኮል እኳ ዘይኮነ፣ ዘይለመደቶ ኣረቂ ምስ ጠዓመት ብሓቂ ፈዚዛ ነይራ። መዓሾ ኣብ ዓራት ኮፍ ኢሉ ኢዱ ኣብ ኣፍልባ ምስ ኣንበረላ ኸኣ ካብ ድቃሳ ተበራቢራ። ሰብነታ ከም እሳተ ጎመራ ሰማይ ዓሪጉ። መዓሾ ኣፍኩስ ኣቢሉ ኣጥባታ ክደራርዛ ምስ ጀመረ ኸኣ እሞ ቀልባ ስውር ኢልዋ። ብኡ ንብኡ ኸኣ ብስጋ ተራኺቦም። ድሕሪ ሰዓት ኣቢሉ መዓሾ ሓቒፍዋ ከም ዘሎ ምስ ፈለጠት፣ ኣብ ናይ ሕልሚ ዓለም ዘላ ኮይኑ ተሰሚዕዋ። ልባ ብሃልሃልታ ፍቕሪ ይቃጸል ስለ ዝነበረ ኸኣ፣ ስምዒታ ምጽዋር ስኢናቶ። ማሹ ሓወይ። ኢላ ኸኣ ሕቑፍ ኣቢላቶ። መሬት ክሳዕ ዝወግሕ ኸኣ ፍስሃን ደስታን ዓሲልዎም። ዝማም ድቂ ከም ዝሓዘት ኣብ ካልኣይ ወርሒ እዩ ተረዲእዋ። መዓሾ ፈታዊ ውላድ ምዃኑ ትፈልጥ ስለ ዝነበረት ግና ክጠልመኒ እዩ ዝብል ስግኣት ኣይሓደራን። ቅን ኢላ ከም ዝጠነሰት ምስ ገለጸትሉ ኸኣ ከም ትጽቢታ ሓጎሱ ወሰን ኣይነበሮን። እንታይ ምግባር ከም ዝሓይሽ ድሕሪ ምምይያጥ ከኣ ጥንሳ ክሳዕ ዝኸብድ ኣብ ስራሕ ክትጸንሕ፣ ድሕሪኡ ግና ካብ ስራሕ ክትሰናበት እሞ ገዛ ተኻርዮም ምዉቕ ሓዳር ክጅምሩ ተረዳዲኦም። ኣብ መበል ራብዓይ ወርሒ ጥዕና ክትስእን ስለ ዝጀመረት ከኣ ስራሕ ኣቋሪጻ ምስ መዓሾ ክትጥርነፍ ግድነት ኮይንዋ። ንሱ ኣይሓመቐን። ኣብታ ሓዳስ ዝተኻረይዋ ጽብብ ኢላ ገዛ ኣዕሩኽቱን ጎረባብትን ዓዲሙ ዓቕሙ ዘፍቅደሉ ንእሽቶ ውራይ ድሕሪ ምውዳድ ምዉቕ ሓዳር ጀሚሮም። መዓሾ ካብ ድባርዋ ስራሕ ክደሊ ናብ ኣስመራ ምስ መጸ ገና 3 ዓመት ከይመልአ ብጸቕጢ ኣዝማዱ ክልተ ግዜ ተሓጽዩ ከብቅዕ ብተደጋጋሚ ብፖለቲካ እናተኣስረ ካብ መርዓ ዝተጓናደበ ህርኩት መንእሰይ ስለ ዝነበረ ንቡር ብምፍታኑ ፈታዊኡ ዘበለ ሕጉስ ነይሩ። ክልቲኦም ሰብ ሓዳር መዓሾ ሓወይ፣ ዝማም ሓውተይ እናተባሃሃሉ ንዝኾነ ሰብ ዘቕንእ ሓዳር መስሪቶም። ዓለም ዘርያቶም ግና ንነዊሕ ከስተማቕርዎ ዕድል ኣይረኸቡን። ጥንሲ ዝማም ሻምናይ ወርሒ ምስ ሓዘ ዘይሓልፈላ ጭሩስ መስከረም ተዓወር ከም ዝበሃል ብሰላም ሓሪሳ ክትጥመቕ እናተጸበየት እንከላ እቲ ኣብ ዓለም እትኣምኖን ተፍቅሮን እንኮ ሰብ ኣብዚኣ ነጠበ ከይተባህለ ሽርብ ኢሉ። ዝማም ብጥንስታ ገፈፍ እናበለት ፈቐዶ እንዳ ፖሊስ ዓንዘር ኢላ። ክረምቲ ምድሪ ዝናብ እናወቕዓ ይኣትዎ ነይሩ ናብ ዝበሃል ቦታታት ኮሊላ። መዓሾ ግና ከውሒ ዝረገጸ ኣሰር የብሉ፣ ማይ ዝሰተየ ጨና የብሉ ኮይንዋ። ቅኒ ኢላ ኸኣ ናብ ኢትዮጵያ ከይዱ ናይ ፖለቲካ ጥርጡር ምስ ዝነበረ ካልኣዩ ንሱዳን ሰጊሩ ዝብል ተዋቕዐ ወረ ሰሚዓ። በጋጣሚ ኣብ እዝና ኣይበጽሐን እምበር ከሰላ ከይኣተወ ኣብ ሓፊር ዝበሃል ቦታ ብዓሶ ሞይቱ ዝበሃል ተባራሪ ወረ እውን ተናፊሱ ነይሩ። ዝማም ብሰንኪ መዓሾ ምስዋሩ ዝሰዓበ ጓሂ ከይኣኽላ ጥዕና ምስኣን ተደሪብዋ ገጻ ከሰል መሲሉ። ንረኣይኣ ትሕዝን ፍጥረት ኮይና። ንወርሒ ዝኣክል ዝደንገጻላ ጎረባብቲ ኣለይ መለይ እናበላኣ ኸኣ ሓሊፋቶ። ኩነታታ እናበኣሰ ምስ ከደ ግና ናብታ እንኮ ክትረድኣኒ ትኽእል እያ ዝበለታ ሶር ካተሪና ክትብገስ ግድን ኮይንዋ። ሓንቲ ካብ ጎረባብታ ኣሰንያታ ኸኣ ቁልቁለት ሰኒታ ብምውራድ ክሳብ ሓወልቲ ኢተገመነን ሰለይ ኢላ። ብድኻም ተሰኒፋ ኣብ ሓደ ኩርናዕ ቁሩብ ድሕሪ ምዕራፍ ከኣ ስና ነኺሳ ገፈፍ እናበለት ሶር ካተሪና ኣብ ዝነበረቶ ቦታ በጺሓ። እታ ለዋህ ድንግል ነቲ ጸማልያ ሰብነታን ብግንባራ ኮረር ዝበለ ረሃጽን ሪኣ፣ ፓቨሬታ ዝማም ኢላ ቁሩብ ከም እተዕርፍ ኣብ ርእሲ ምግባራ ናብ ሆስፒታል ሒዛታ ብምኻድ እውን ኣድላይ መርመራ ፈጺማትላ። ብሓኪም ዝተኣዘዘላ ቪታሚናትን ኣብ ኢዳ ዝጸንሕ ቁሩብ ገንዘብን ሂባ ኸኣ ብታክሲ ኣፋንያታ። ጾመ ፍልሰታ ተወዲኡ በዓለ ማርያም ድሕሪ ምሕላፉ ኣብ ካልኣይ ሰሙኑ ዝማም ፈጺማ ተኻኢላ ኣብ ዓራት ተደርብያ። ዝኣልያ ዝነበራ ጎረባብቲ ንርእሰን በታኻ ስለ ዝነበራ ዝገብራላ ጨኒቕወን። ኣብ መወዳእታ ኸኣ ህይወታ ኣብ ሓደጋ ወዲቑ ከም ዘሎ ዘስተውዓለት ዝያዳ ትቐርባ ዝነበረት ሰብ ብታክሲ ናብ ኮምቦኒ ወሲዳታ። እታ ለዋህ ድንግል ተቐላጢፋ ናብ ሆስፒታል ክፍሊ መወለዳን ሒዛታ ኸይዳ። ዝማም ብዝተገብረላ ቅልጡፍ ረድኤት ጥዕናኣ ብመጠኑ እኳ እንተተመሓየሸ፣ ተሃስያ ስለ ዝጸንሐት ግና ኩነታታ ብዙሕ ተስፋ ዝህብ ኣይነበረን። ናይ ኣጋጣሚ ነገር ኮይኑ ኣብ ሳልስቱ ናይ ኣጋ ምሸት ማርያ ሕማም ሕርሲ ተታሒዛ ኣብታ ዝማም ደቂሳትላ ዝነበረት ክፍሊ ኣትያ። ምስ ዝነበረቶ ኩነታት ህላዌ ዝማም ኣይፈለጠትን። እንተ ትፈልጥ እውን ኣመና ተቐይማታ ስለ ዝነበረት ብዙሕ ኣይምተገደሰትላን። ሓኪም ዝማም ምስ ዝነበራ ድኻም ብንቡር ክትሓርስ ከም ዘይትኽእል ተረዲኡ ንጽባሒቱ መጥባሕቲ ክገብረላ ወሲኑ። ፍቓድ ኣምላኽ ኮይኑ ግና ሰዓት 3:30 ናይ ለይቲ ብሰላም ተገላጊላ። በዓልቲ ተራ ዝነበረት ምኩርቲ ነርስ ኣስካሉ ኸኣ ነታ ድኹም ትንፋስ ዝነበራ ዝማም እንታይ ከም እትገብረላ እናሓሰበት እንከላ ብሸነኽ ጸግዒ ናይ ዝነበረት ማርያ ድምፂ ሰሚዓ ንዝማም ሓዲጋታ ናብኣ ሰጒማ። ቁሊሕ እንተበለት ድሮ ሕርሲ ከም ዝጀመራ ፈሊጣ። ንዝማም ረሲዓ ኸኣ መሳርሒኣ ብምቕራብ ርብዒ ሰዓት ኣብ ዘይመልእ ግዜ ብቐሊል ገላጊላታ። ብኸምዚ ኸኣ ነታ ብመጥባሕቲ ክትሓርስ ዝተሓስበት ዝማምን ንመሓዛኣ ማርያን ብሰላም ክትገላግለን ብምዕዋታ ሓበን እናተሰምዓ ክትድቅስ ናብ መዕረፊ ክፍሊ እናተበገሰት እንከላ ዘይንቡር ድምፂ ሰሚዓ ገጻ ገልቢጣ። ንዝማም ትልኽ ክትብል ስለ ዝረኣየታ ኸኣ ዝፈጸመቶ ጉድለት እናተረድኣ ናብኣ ቀሪባ። ዝማም ግና ካብቲ ሓሳረ መከራ ዝመልኦ ከርፋሕ ህይወት ንዘለኣለም ተገላጊላ ጸኒሓታ። መሬት ወጊሑ ሓኪም መጥባሕቲ ከካይድ ኣብ ምዱብ ሰዓቱ ምስ መጸ ኸኣ ኣስካሉ ነቲ ዘሕዝን ጸብጻብ ኣቐቢላቶ። ናብ ዝማም ቀሪቡ ኣድላይ መርመራ ድሕሪ ምፍጻም ከኣ ናይ ሞት ምስክርነት ጽሒፉ ወዲኡ። ቀጺሉ ኸኣ ለይቲ ናይ ዝተወልዱ ዕሸላት ጸብጻብ መዝጊቡ። ሶር ካተሪና ብኹነታት ዝማም ክትሻቐል ሓዲራ ድሕሪ ቅዳሴ ደሃያ ክትፈልጥ ኣንጊሃ ደበኽ ኢላ። ብማዕዶ ኣብ ጎኒ ዓራት ዝማም ብድርኡ ዘይነበረ ዓራት ቆልዓ ምስ ረኣየት ከኣ ገጻ ብሓጎስ በሪሁ። ናብ ዝማም ገጻ ቆሊሕ ምስ በለት ግና ዘይንቡር ኩነታት ተዓዚባ። ነብሳ ነጊርዋ ርእሳ ኣድኒና ዝን ኢላ ኸላ ኸኣ ኣስካሉ ናብኣ ቅርብ ኢላ ነቲ መርድእ ኣስሚዓታ። ሶር ካተሪና ንገለ ካልኢታት ኣብ ዘላቶ ቀዚዛ ተሪፋ። ገጻ ብትእምርተ መስቀል ዓቲባ ኸኣ፣ ኦ ኣምላኽ፣ ኣብ መንግስትኻ ተቐቢልካ ነብሳ ኣድሕን፣ ዘለኣለማዊ ዕረፍቲ ኸኣ ሃባ ብምባል ተንበርኪኻ ናይ ሕልና ጸሎት ድሕሪ ምዕራግ ነታ ዕሸል ሸፊኑ ዝነበረ ጨርቂ ገንጺላ ኣብ ግንባራ ስዒማታ። ብጉዳይ እታ ዕሸል መታን ከተዘራርቦ ንሓኪም ዶክተረ ኢላ ኣድሃቶ። ዝማም ብዘይካ ማርያ ካልእ ዘመድ ኣይነበራን። ግን ከኣ ምቅያመን ከይኣክል ማርያ ብሕማም ድሓር ትሳቐ ስለ ዝነበረት ክትገብሮ ትኽእል ነገር ከም ዘየሎ ርዱእ ነይሩ። ብዘይ ንሱ ን3 ዓመታት ብህይወታ ዘሽካዕለለት ሰብ ድሕሪ ሞታ ጓላ ከተዕብየላ ዝሕሰብ ኣይነበረን። በዝን ክንድዝን ጾር ናይታ ዕሸል ናብ ሶር ካተሪና ወዲቑ። ኣብቲ መጀመርያ ኣብ መዕበዪ ዘኽታማት ክትውግና እዩ ነይሩ መደባ። እንተኾነ በቲ ሓደ ኣብቲ ቦታ ሕማም ቆልዑ ኣትዩ ስለ ዝነበረ፣ በቲ ካልእ ከኣ ነታ መልኣኽ እትመስል ቆልዓ ካብ ነብሳ ክትፈልያ ሕልናኣ ምግባር ስለ ዝኣብያ ባዕላ ከተዕብያ ቁርፂ ሓሳብ ገይራ። ብኸምዚ ኸኣ ሓዘንን ሓጎስን እናተፈራረቓ ነታ ዕሸል ሓቒፋታ ናብ ገዳም ኮምቦኒ ተበጊሳ። ገዳም ኮምቦኒ ዝመነና ደናግል ጥራይ ስለ ዝነብርኦ ነታ ዕሸል ተጥቡ ኣደ ክትርከብ ዝከኣል ኣይነበረን። ስለ ዝኾነ ኸኣ ብጸባ ከብቲ ክትዓቢ ባህርያዊ ነይሩ። ዕምበባ ትመስል ቆልዓ ስለ ዝነበረት ከኣ ሮዛ ዝብል ስም ተዋሂብዋ፣ ብደናግልን ተምሃሮን ናይቲ ገዳም ኣሎ ዝበሃል ክንክን እናተገብረላ ዕኹኽቲ ህፃን ኮይና። ክትስሕቕን ድምፂ ክትህብን ምስ ጀመረት እሞ ኸኣ ኩላተን ክስዕማኣን ክሓቕፋኣን ይቀዳደማ ነይረን። ኣብ ልዕሊ እታ ህፃን ካብ ዝነበረን ክቱር ፍቕሪ ዝተበገሰ ድማ ኣትየን ወፅየን ሮዛ እናበላ ክመናጠላላ ልሙድ ተርእዮ ኮይኑ፣ ኣዋርሕ ብዓመታት እናተተክአ ብዝኸደ መጠን ከኣ መጀመርያ ኣብ መውዓሊ ህፃናት ጓል 5 ዓመት ምስ ኣኸለት ከኣ ቀዳማይ ክፍሊ ብምጅማር ፊደላት ጣልያንኛን ኣሎ ዝበሃል ሃይማኖታዊ መዝሙርን ስነ ምግባራዊ ጽውጽዋያትን ኣጽኒዓ። ምጭውትን ውርጽጽትን ቆልዓ ድማ ኮይና። ኣብ መበል ሻምናይ ዓመታ ኸኣ እኽልቲ ጓል ኮይናስ ብመሰረት ሕጊ ካቶሊካዊት ቤተ ክርስቲያን ምስ ክልተ መዛናኣ ብዓቢ ዓጀባ ቅዱስ ቁርባን ተቐቢላ። ገዳም ኮምቦኒ ዳንኤል ኮምቦኒ ብዝበሃሉ ኢጣልያዊ ሚስዮናዊ ዝተመስረተ ኮይኑ፣ ንዓለም ተባሂለን ንጎይታና ኢየሱስ ክርስቶስ ከገልግላ ዝመረጻ ደቂ ኣንስትዮ ንድንግልና ዝምልመላሉ ገዳም እዩ። እቲ ቀንዲ ዕላማ ወይ ጎስጓስ ኣብ ትምህርቲ ክርስቶስ ተወፋይነት ንኣምላኽን መንፈሳዊ ንጽህናን ዘተኮረ ኮይኑ፣ ምስኡ ጎኒ ንጎኒ ዝኸይድ ከኣ ምጡን ኣካዳሚያዊ ትምህርትን ከም ቅዲ ክዳን ዝኣመሰለ ሞያዊ ስልጠናን የጠቓልል። ናብዚ ገዳም እዚ ክትጽምበር ዝወሰነት ጓል ኣንስተይቲ ንኹሉ ስጋዊ ነገራት ጠንጢና ብምሉእ ሕልናኣ ንኣምላኽ ዝተወፈየትን ድንግልናኣ ዝዓቀበትን ክትከውን ኣለዋ ጥራይ ዘይኮነ፣ ንኹሉ ቀይድታት ገዳም እትጻወር፣ ንጹሕ ሕልና እትውንን፣ ኣካል ናይቲ ገዳም ንዝኾነ መወዳእታ ዘይብሉ ጸሎትን ኣድካሚ ስራሕን ብምሉእ ድሌት ትቕበል ክትከውን ይግብኣ። እዚ ግና ብቓላት ክትዛረበሉ እምበር ብግብሪ ክትፍጽሞ ቀሊል ኣይኮነን። ስለዚ ኸኣ ናብዚ ገዳም እዚ ካብ ዝጽምበራ ብዙሓት መንእሰያት ጸዋዕታ ረኺበን ንድንግልና ዝበቕዓ ኣመና ውሑዳት እየን። ሮዛ ጓል 16 ዓመት ክሳዕ እትመልእ ብሕጉስ ህይወትን ፍሱህ መንፈስን ክትጓዓዝ ጸኒሓ፣ ኣብ ቅንያት ፋሲካ ናይ 71 ዓመተ ምህረት እታ ከም ወላዲታ ብምዃን ብሓልዮትን ፍቕርን ዘዕበየታ ሶር ካተሪና ሳልስቲ ሕምም ኢላ ዓሪፋ። እዚ ነታ ሕማቕ ሪኣን ሰሚዓን ዘይትፈልጥ ሮዛ ዓቢ ረጽሚ ስለ ዝፈጠረላ፣ ህይወት ትርጉም ስኢናትሉ ንእኽለ ማይ ተሓሲማ ካብ ሰብ ክትንጸል ጀሚራ። እቲ ኩሉ ናይ ንእስነት ዋዕን ጸወታን ሓጎስን ሰሓቕን ብሓዘንን ጓህን ተተኪኡ ኸኣ ንያታ ናብ ዘዕረበት ሰብ ተቐይራ። ሽግራ ግና በዛ ኣየኽተመን። ዝቐደመ ሓዘን ከይረስዓቶ፣ እታ ካብ ጎና ከይተፈልየት ተኣልያ ዝነበረት መሓዛኣ ላውራ ሃንደበት ስለ ዝሞተት፣ ኩሉ ነገር ተደራሪብዋ ኣይትብላዕ ኣይትስተ ኮይና። ናብራ ገዳም ከም ሓሞት መሪርዋ ሓጺር ሓጺር ክትሓስብ ጀሚራ። ነቲ ብስነ ስርዓት ተመልሚላ ብፍቕሪ ተሓብሒባ ዝዓበየትሉ ገዳም ምስ ሞት ናይተን ኣብ ህይወታ ምሒር ተፍቅረን ዝነበረት ክልተ ሰባት ስለ ዘተኣሳሰረቶ ኸኣ ናይ ሓንጎል ዕረፍቲ ተሓሪምዋ። ካብ ህይወት ገዳም ወጻኢ ትፈልጦ ዓለም ስለ ዘይነበራ ግና ናብ ተብሎ ሓርቢትዋ። ኣሰር መሓዛኣ ከይትስዕብ ተፈሪሓ ድማ መማህርታ ክሕልዋ ቀኔን። ኣብ ከምዚ ኩነታት ከላ ኸኣ ሓደ ሰንበት ድሕሪ ቅዳሴ ምስታ ሳሕቲ ክራኸባ እንከለዋ፣ "እየቲ ጓል ሓውተይ" ትብላ ዝነበረት ማርያ ብማዕዶ ተጠማሚተን። ካብ ዘይረኣኣያ ዳርጋ ኣዋርሕ ሓሊፉ ነይሩ። ዝጸለመትን ዕብርብር ዝበለትን ኮይና ስለ ዝተራእየታ ኸኣ ካብተን ምስኣ ዝነበራ ኣንስቲ ፍልይ ኢላ ናብኣ ገጻ ብምስጓም፣ "ወይ ኣነ ጉዳም፣ እንታይ ረኺብኪ እቲ ጓል ሓውተይ?" ሓውተይ፣ ተጸሊእኪ ድዩ? ክትብል ተወኪሳታ። በተን ገበታ ኩሕሊ ዝተደፍደፋ ፍሩያት ኣዒንታ ኣፍጢጣ እናጠመተታ፣ ንማርያ በቲ ኩሉ ግዜ ድሕሪ ቅዳሴ ተርእዮ ዝነበረት ሸኸርከር ትፈትዋ ኣይነበረትን። ብዙሕ ኣይኮነን እምበር፣ ብዛዕባ ተንኮላታን እከይ ተግባራታን እውን ብመጠኑ ትሰምዕ ስለ ዝነበረት፣ ደሓን እየ፣ ቁሩብ እዩ ተጸሊእኒ። ዝብል ሓጺር መልሲ ሂባታ። ማርያ ግና ኣብ ገጽ ሮዛ ኪንዮ ምጽላእ ዝኸይድ ምስሊ ተዓዚባ ጥራይ ዘይኮነ፣ ከም ቅጽበት ሓደ ሓሳብ ቅጅል ስለ ዝበላ፣ ብጉንቦ ኢዳ ሒዛ ናብ ጸግዒ መንደቕ ናይቲ ቤተ ክርስቲያን ኣፈንትት ብምባል፣ ዋይ፣ ኣነ ዘይረኽቦ እባ የብለይን። እንታይ ወሪድኪ ኢኺ ደኣ ከምዚ ኢልኪ ተደዊንኪ? ዋ፣ ኣንቲ ጸማም እንዲኺ መሲልኪ? ከመይ እዩ ኸ ዝገብረኪ? ዝብል ሕቶታት ብምዝናብ ኣብ ዘይሓሰበቶ ወጥሪ ሸሚማታ። ሮዛ በቲ ዘይተጸበየቶ ፍሉይ ኣቀራርባ ማርያ ከይተገረመት ኣይተረፈትን። ምኽንያቱ ቅድሚኡ ክንድኡ ተገዲሳትላ ኣይትፈልጥን ነይራ። ከም ኣጋጣሚ ክራኸባ ከለዋ እውን፣ ኢሂ እቲ ጓል ሓውተይ፣ ደሓን ዶ ውዒልኪ? ካብ ምባል ሓሊፋ ቀሪባ ኣዕሊላታ ወይ ኩነታታ ክትፈልጥ ተገዲሳ ኣይትፈልጥን ነይራ። ሮዛ ዘጋጠማ ነገር ክትገልጸላ እኳ እንተዘይመረጸት፣ ክትሕሱ ስለ ዘይደፈረትን መጸግዒ እንተኾነታ ስለ ዝሓሰበትን ከኣ ሕስይስይ እናበለትን ሓንሳብ ናብኣ ሓንሳብ ናብ መሬት እናጠመተትን ናብራ ገዳም ከም ዘይጠዓማ ኣሕጽር ኣቢላ ገሊጻትላ።